ወደይ አይቱ ድቅስ እንዲሃዳ አይድቅስኔ ለሙኮ ድረልለጂ ንባባነ ታለኹጽበየ ተረበል روحوس بعل الدز ودي لو مسترخيمنا لومي فليز بله يا بحزل كامتش يزلخو زان تامر حنينا يسو ستان كنقرك ايه الراي بشار شي تورحي غابرير ملاخ نام نازريت اتبهال عدي قليلا نبحان تدنقل كاب املاخ تلاغه نسا كاب بيت داويت نيسيف زسمو سب آي تحاجانة برد ስምታ ድንግል ካ ማርያም ዩ እትመልአኽ ናብቲ ንሳ ዝነበረ ተኣትዩ ከምዝ በላ ሰላም ንዓኺዎ ምል ተጸጋ እግዚኣብሔር ምሳኽ እዩ ንስኺ ኻብ ኣንስቲ ዝተባረክ ይኽ ንሳ ድማ ምስራየቶ በቲ ቓሉ ኣዝያ ሰንበደት እዚ ከምዚ ዝበለ ሰላምታስ እንታይ ኮን ይኸውን ኢላ እውን ሓሰበት እትመልአኽ ከዓ ማርያም ኣብ ቅድሚ ኣምላኽ ጸጋ ረኺብኪ ኽሞ ኣይትፍርሒ እነሆ ክጠንሲ ወዱን ክትወልዲ ስሙ እውን ኢየሱስ ክሰሙ የኺ ንሱ ዓብ ክኸውን ወዲ ትልዕል እውን ክበሃል እዩ እግዚኣብሔር ኣምላኽ ድማ ዝፋን ኣቦኡ ዳዊት ክቦ እዩ ኣብ ህዝቢ እስራኤል ንዘለኣለም ክነግስ እዩ መንግስቱ ከዓ መወዳእታ የብሉ ኣነ ድንግሌ እዚ ነገር እዚ ከመይ ኢሉ ክኸውን ኽእል መንፈስ ቅዱስ ኣባኺ ክወርድ እዩ ሓይሊ ትልዕል እውን ከጽለኪ እዩ ስለዚ ኸዓ እቲ ኻባኺ ዝውለድ ቅዱስ ወዲ ኣምላኽ ክበሃል እዩ ኤልሳቤጥ እታ ዘመድኩ እኳ ኣብ እርጋና ወዲ ጠኒሳላ ነታ መኻን እትበሃል እዚ ሻድሻይ ወርሓ እዩ ከመይ ንእግዚኣብሔር ኣምላኽ ዝሰኣነ የለን እነኹ ኣነ ባላይ እግዚኣብሔር ከምቲ ዝበልካኒ ይኹነለን ብድሕሪ ዚ እትመልኣኽ ካብኣ ኸደ ልደት ኢየሱስ ክርስቶስ ከዓ ከምዚ እዩ ኣድዩ ማርያም ንዮሴፍ ተሓፀ ኸላ ከይተቓረቡ ብመንፈስ ቅዱስ ጠኒሳ ተረኽበት ዮሴፍ ሕፁያ ጻድቕ ስለ ዝነበረ ብሕቡእ ክሓጋ ድኣ ሓሰበ እምበር ክጋልጻስ ኣይደልየን ንሱ እዚ ክሓስብ እንከሎ እንሆ መልኣኽ እግዚኣብሔር ብሕልሚ ተራዮ ዮሴፍ ወዲ ዳዊት እቲ ኻብኣ ዝውለድ ብመንፈስ ቅዱስ ስለ ዝኾነ ንሕፂትኻ ማርያም ምውሳድ ኣይትፍራሕ እዚ ኩሉ ድማ እቲ እግዚኣብሔር ብነቢይ እንሆ ድንግል ክትጠንስ ወዲ እውን ክትወልድ እያ ስሙ ኸዓ ኣማንኤል ክብልዎ እዮም ትርጉሙ ኸዓ ኣምላኽ ምሳና ማለት እዩ እናበለ ዝተዛረቦም ምእንቲ ክፍጸም ኮነ ሽዑ ዮሴፍ ካብ ድቃሱ ተንስኡ መልኣኽ እግዚኣብሔር ከም ዝኣዘዞ ገበረ ንማርያም ሕፀይቱ ወሰዳ ኣይትፍርህ ማርያም ኣምላኽ ብሕልሚ ገሊጹለዩ በቲ ቕነቲ ድማ ኩሉ ኣብ ግዛኣት ሮማውያን ዝነበረ ህዝቢ ክጽሓፍ ካብ ቄሳር ኣውግስጦስ ትእዛዝ ወፀ እዚ እቲ ቆሪኖዎስ ኣብ ሶርያ ተሸይሙ ኸሎ ዝኾነ ቀዳማይ ጽሕፈት እዩ ሽዑ ነፍሲ ወከፍ ሰብ ነናብ ዓዱ ክትጽሓፍ ገለ ዮሴፍ ድማ ካብ ቤት ዳዊትን ካብ ዓለቱን ስለ ዝነበረ ካብ ገሊላ ካብ ከተማ ናዝሬት ምስታ ጠኒሳ ዝነበረት ማርያም ሕፀይቱ ናብ ይሁዳ ቤተልሔም ናብ ትበሃል ከተማ ዳዊት ክትጸሓፍ ደየበ ኣብኡ ኸለዉ ድማ ግዜ ሕርሳ በትሐ ዮሴፍ ግዜ ሕርሰ እንዲዳ በጽሑ ሰበይተይ ክትሓርስ ዘልያ መሕደሪ ገዛ ህልወኩም ንኸውን ዘይብልና ሰበይተይ ክትሓርስ ደልያ በጃኹም ምሕደር ገዛ ተልኩም ረኢለ የብልናን ግን ኣብቲ መብልዒ ማል ስፍራ ኣለኩም በኹሪ ወዳ ወለደት
በጭረቱ እውን ጠቅለለቶ ኣብቲ ምሕደር ጋይ ስፍራ ስለ ዘይነበሮም ድማ ኣብ መብልዕ ማላ ደቀሰቶ ኣብቲ ሃገር እቲ ብለይቲ ማሎም ክሕሉ ኣብ መሮር ዝሓደሩ ጋሶት ነበሩ። መልኣኽ እግዚኣብሔር ድማ ተራእዮም፣ ክብሪ እግዚኣብሔር እውን ኣብ ዝርኦም ኣብርሀ። ኣዝዮም ከዓ ፈሩ። እንሆ ንኹሉ ህዝቢ ዝኸውን ዓብዪ ሓጐስ ኣበስረኩም ኣለኹ እሞ ኣይትፍርሁ። ምኽንያቱ ሎሚ መድሓኒ ክርስቶስ ጐይታ ኣብ ዓዲ ዳዊት ተወሊድልኩም ኣሎ። ምልክት ከዓ እዙ ይኹነልኩም፣ በጭርቕቲ ዝተጠቕለለ ህፃን ኣብ መብልዕ ማል ደቂሱ ክትረኽቡ ኢኹም። ሽዑቶም ጋሶት ነንሕድሕዶም ነዚ እግዚኣብሔር ዝገለጸልና ክውን ነገር ክንርኢ ንዑናይ ናብ ቤተልሔም ንኺድ ተባሃሃሉ። ቀልጢፎም ከዓ ኸዱ። ንማርያምን ንዮሴፍን ነቲ ኣብ መብልዕ ማል ዝደቀሰ ህፃን ከዓ ረኸብዎም። ነዚ ምስ ረኣዩ ድማ ብዛዕባ እቲ ህፃን ዝተነገሮም ነገር ኣውረዩ። እቶም ዝሰምዑ ዘበሉ ኩሎም ድማ በቲ ቶም ጓሶ ዝነገርዎም ተገረሙ። ማርያም ግና እዚ ነገር እዚ ኩሉ ኣብ ልባ ተዋህልሎን ተሓስቦን ነበረት። እቶም ጓሶ ድማ ከምቲ ዝተነገሮም ኮይኑ ስለ ዝረኸብዎ ስለቲ ዝሰምዖን ዝረኣይዎን ኩሉ ንኣምላኽ እናኽበሩን እናወደሱን ተመለሱ። እኖ ካብ ሃገረ ምብራቕ ዝተለዓሉ ሰብ ጥበብ እቲ ዝተወልደ ንጉስ ኣይሁድ ኣበይ ኣሎ? ኮኸቡ ብምብራቕ ርኢና እሞ ክንሰግደሉ መጺና እናበሉ ናብ ኤርሳሌም በጽሑ። ንጉስ ሄሮዶስ ነዚ ሰሚዑ ተሸበረ። ኩሎም ህዝቢ እስራኤል እውን ምስኡ ተሸበሩ። ንሱ ድማ ንኩሎም ሊቀ ካህናትን ናይ ህዝቢ መማራን ሕግን ኣኪቡ ክርስቶስ ኣበይ ዝውለድ ኢሉ ሓተቶም። ንሳቶም ከዓ ኣቲ ቤትልሔም ምድሪ ይሁዳ ንህዝበ እስራኤል ዝጓስዮም ሹም ካባኺ ክበፅዩ እሞ ካብ ሽማምንቲ ይሁዳ ኮቶ ኣይክትንእስን ኢኺ ዝብል ብነቢይ ጽሑፍ ስለ ዘሎ ኣብ ቤትልሔም ናይ ይሁዳ ይበልዎ። ድሕሪዚ ሄሮዶስ ንሰብ ጥበብ ብሕቡ ጸውዖም። ካብኣቶም ድማ ዘመን እቲ ዝተረኣዮም ኮኸብ ኣጸቢቑ ተረድአ። ናብ ቤትልሔም ድማ ሰደዶም። ከምዚ ኸዓ በሎ፣ ኬድኩም ብዛዕባ እቲ ህፃን ኣረጋጊፅኩም መርምሩ፣ ምስ ረኸብኩሞ ኣነ ኸዓ መጺእ ክሰግደሉ ንገሩኒ። ንሳቶም ከዓ ካብ ንጉሥ ሰሚዖም ከዱ። እንሆ እቲ ብምብራቕ ዝረኣይዎ ኮኸብ ኣብ ልዕሊ እታ ህፃን ዝነበራ ቦታ መጪ ክሳዕ ዝኸውን መርሖም። ጠጠው ኢሉ እውይወ ኣብኡዩ ዘሎቲ ንጉስ በፂሕና ኢና። ነቲ ኮኸብ ምስ ረኣይዎ ዕዙዝን ብዙሕን ሓጐስ ተሓጐሱ። ሽዑቶም ሰብ ጥበብ ናብ ቤት ኣትዮም ነቲ ህፃን ምስ ማርያም እንው ረኣይዎ። ተደፊኦም ድማ ሰገድሉ። ሳጽኖም ከፊቶም ከዓ ወርቅን ዕጣንን ከርበን ገጸ በረከት ሃቡ። ወርቂ እዙ ዕጣን እዙ እዚ ኸዓ ኸርበ እዩ። ናብ ሄሮዶስ ከይምለሱ ኣምላኽ ብሕልሚ ስለ ዘጠንቀቖም ድማ ብኻልእ መገዲ ናብ ሃገሮም ተመለሱ። ስለዚ ተወልደ ወደይ ኣብ ግዜ ልደት ኣነ ንዓኻ ንእሽተይ ኣበይ ዝበካ ዘለኹ። እግዚኣብሔር ኣምላኽ ግና መግለፂ ዓብ ፍቕሩ ነቲ እንከወድ ወፊልና ካብዚ ዝዓቢ ህያብ ኣሎ ድዩ የለን? በላ መወዳእታ ሓንቲ ሕቶ ኸዓተካ ንስኻ ኸን ኢየሱስ ህፃን እንታይ ህያብ ኣዳልዩ ኸልለኻ?